ዕዉታት መንእሰያት ከም ወትሩ ኣባላት ወይ ዓማዊል መደብ ማእገር እዮም። ኣብዚ ቦታ ብሉጻት መንእሰያት ኣለዉ፣ እንክንሰምዕ ክንረኸቦም ንጓየ። መለክዒታት ዓወቶም ንመደብ ማእገር ዘሀብትም ምስ ዝኸውን ድማ ዕዱማትና ንገብሮም። ሓንቲ ካብቶም ብዙሓት እምበኣር መንእሰይ ብስራት ስዩም እያ። መንእሰይ ብስራት ናይ መባእታን ማእከላይን ደረጃ ኣብ ሰምበል እያ ዛዚማቶ። ኣብቲ ግዜ ብልጫ እናወሰደት፣ ከምኡ እውን ኣብ መደረን ክትዕን እናተሳተፈት እያ ሓሊፋቶ። ኣብዚ መደብ እምበኣር ንጻዕራን ዓወታን ክንድህስስ ኢና። መንእሰይ ብስራት ተወሳኺ ኣብ ትምህርቲ ዝነበራ ተገዳስነት ኣብ መደረን ውድድር ክትዕን እውን ዕውትቲ ነይራ። ነቲ ኣብ መባእታን ማእከላይን ደረጃን ዝጀመረቶ ኣብ ካልኣይ ደረጃ እውን ብዝያዳ ከተዕብዮ ተራእያ። ኣብ ቤት ትምህርቲ ባርካ ጽቡቕ ነገር ዝረኸብናዮ ክለብ ነይሩ፣ ናይ ዲቤቲንግ ኤንድ ፕረዘንቴሽን ክለብ ነይሩ። ታሽዓይ ክፍሊ ምስ ኣተኹ ናብቲ ክለብ ተጸንቢረ። ሬጉላርሊ ኢኻ ትራኸብ፣ ኣብ ሰሙን ኣትሊስት ሓንቲ ግዜ ትራኸብ ኢኻ። ምስ ተራኸብካሉ ከኣ ኣርእስቲ ልዒልካ ዲቤት ትገብር፣ ትካታዕ፣ መደረ ትገብር፣ ከምኡ መድረኽ ነይሩ። እዚ መድረኽ እዚ ጽቡቕ ሓጊዝኒ። ታሽዓይ፣ 10ይ፣ 11 ብንጡፍ ከምኡ ንገብር ነይርና። እቶም ግሩፕ፣ እቶም ዲቤቲንግ ክለብ ንበሃል ሲ፣ ካብ ታሽዓይ ጀሚርና ክሳብ 11 ብሓንሳብ ተጓዒዝና። ጽቡቕ ግዜ ኸኣ ነይሩ። ዳሕራይ ኣብ 10ይ ክፍሊ ፍርቂ ተዘይተጋግየ፣ እታ ጠርናፊትና ዝነበረት ንሳዋ ስለ ዝኸደት፣ 10ይ ኣብ መንጎ፣ ኤኒወይ፣ ሽዑ ኣደ ወንበር ናይታ ክለብ ኮይነ ኸኣ ተመሪጸ። ናይታ ዲቤቲንግ ፕረዘንቴሽን ትበሃል ክለብ ዓመት ዓመትን ገለን ይኸውን ከኣ ንዓ ሒዘያ ኣቢለ ማለት እዩ። ባርካ፣ ኣብ ቤት ትምህርቲ ባርካ ከለኹ ከምኡ ንቤት ትምህርቲ ባርካ ወኪሉ እንድሕር ናይ ፕረዘንቴሽን፣ ዲቤቲንግ፣ መደረ፣ ውድድር ዝነበረሉ እዋን ብዙሕ ግዜ ከምኡ ይሳተፍ ነይረ። ናይቲ ግዜ ተምሃሪት ብስራት ድሕሪ እቲ ዕዉት ናይ ካልኣይ ደረጃ ትምህርታ ናብ ሳዋ እያ ተበጊሳ። ኣብ ሳዋ ዝነበራ ናይ ግዜን ትምህርትን ኩነታት ክትገልጽ እንከላ፣ ሳዋ ሰብ ዝሰርሕ ቦታ እዩ። ከምኡ እየ ዝብሎ ኩሉ መዓልቲ። ማለትሲ ይሰርሓካ እዩ። እንድሕር ክትስራሕ ትደሊ ኮይንካሲ ሰብ ክሰርሕ ዝኽእል ቦታ እዩ። ሳዋ ማለትሲ ካብ ክኸይድ ከለኹ ትሒዘስ ናይ ግድን በቃ ፎር ክሃርም ኣለኒ እንዳበልኩ እየ ከይደ። ሕጂ ክትሃርም እንድሕር ኮይንካ፣ ፎር ከተምጽእ እንድሕር ኮይንካ ከኣ ምስኡ ዝመጽእ ጻዕርታት ኣሎ። ለይቲ ዲኻ ክትስእ ዘለካ፣ ዝያዳ ዲኻ ከተጽንዕ ዘለካ። እቲ ባክግራውንድ ይሕግዘካ እዩ። ማለትሲ፣ ታሽዓይ፣ 10ይ፣ 11 ጽቡቕ ናይ ትምህርቲ እንታይ ዝበሃል እንዳረኸብካ እንድሕር ከይድካ፣ ጽቡቕ እንድሕር ተማሂርካ እንድሕር ሓሊፍካዮ፣ ደገፍ ይኾነካ እዩ ኣብ ሳዋ ምስ ከድካ። ኣብ ሳዋ ግን ከኣ ማዕሪኡ ልክዕ ብዙሕ ጻዕሪ ከተካይደሉ ዘለካ እንታይ ጸቕጥታት ኣለዉ ሳዋ። ማለት እቲ ሃሩር ድዩ፣ ድኻም ድዩ፣ ብዙሕ ንመኽንየሉ ነገር ንሱ እዩ፣ ድኻም ኣለዎ። ኤኒወይ ግን ብዙሕ ግዜ ለይቲ ምጽናዕ እየ ዝፈቱ። ኣብ ሳዋ ብፍላይ ሲ፣ ኣብ ኮሌጅ እኳ ብዙሕ ኣይጥቀመሉን ነይረ ከምኡ። ኣብ ሳዋ ግን ለይቲ ናጻ ስለ ዝኾነ ነተን ዋርድያ ለይቲ ተስኣን የብለን። ለይቲ ኸኣ ጽቡቕ የጽንዕ፣ ጽቡቕ የድምዕ። ካብኡ ንላዕሊ ዝያዳ ዘብለሉ ዝነበርኩ ግን ጥዑማት ደቂ ገዛ ነይረናኒ ብሳዋ። ብጣዕሚ ክሳብ ሕጂ ብሓጎስ ዝዝክረን ፍሉያት ደቂ ገዛ ነይረናኒ። ሕጂ ምስአን ዝበዝሐ ግዜ እንታይ ኢና ንገብር? ካብታ ድራር ትፍድስ ኣቢልና ናይ ዲስካሽን መደብ ኢና ነካይድ። ካፍተርያ ከይድና ናይ ዲስካሽን መደብ ነካይድ። ንኣብነት ሎማዓንቲ ኣነ ባዮሎጂ እንድሕር ኣረዲእየን፣ ንጽባሒቱ ካልእ ማትስ ተረድኣና። እቲ ሓንቲ፣ እቲ ንመልኮ፣ ንኣብነት ኣነ ባዮሎጂ ዝመልኽ እንድሕር ኮይነ ባዮሎጂ እንታይ ዝበሃል፣ እቲ ዝመልክኦ ካልኦት ከኣ ከምኡ እንዳገበራ ክስታይ ገይረናኒ። ንኣብነት ይዝክሮ ሃይ ስኩል ወላ ክሳብ ሕጂ ዘየድምዓላ ሳብጀክት ማትስ እያ። ብፍጹም እየ ዘየድምዓላ። ኣብ ሳዋ ግን ክቃለሳ ነይርኒ። ሃይ ስኩል ዝተሓተ ነጥበይ ኩሉ ግዜ ናይ ማትስ እዩ ነይሩ። ዳሕራይ ኣብ ሳዋ ግን ኣጋጣሚ ኣዝያ ንፍዕቲ ኤደን ዘርኣይ ትበሃል ጓል ገዛ ነይራትኒ፣ ብጣዕሚ ንፍዕቲ ማትስ። ሕጂ ኣብታ ናይ ዲስካሽን ገዛና ኣነ እሳ እንድሕር ሓጊዝየን፣ እሳ ማትስ እንታይ ዝበሃል ትገብረኒ፣ ክሰርሖ ዘለኒ ኤክሰርሳይስ ድያ ተምጽኣለይ፣ ዝኣብየኒ እንዳበለት፣ እታ ማትስ ከኣ ሽዑ ከም ሰባ ጽቡቕ መጽያ ማለት እዩ። ኣብ ማትሪክ ከኣ ሽዑ ፎር ኣምጽኤ ማለት እዩ። እንታይ ተሰሚዕኪ? መግለጺ የብሉን። ማለት ሲ ብጣዕሚ ተሓጒሰ ብእውነት። ደቂ ኣጋጣሚ ኣብ ባርካ ኢና ተነጊርና። ምስ መጻና ካብ ሳዋ ናብ ባርካ ኢና ተነጊርና። ሕጂ ቅድሚ ነጥቢ ምንጋረይ ኩሉ ግዜ ብጣዕሚ እየ ዝፈርሕ። ከምኡ ፈሪሐ እየ መጽየ፣ ተሸርሺረ መጽየ፣ በቃ ክብል መጽየ። ዳሕራይ ምስ ረኣኽዎ ክሳብ ሕጂ እየን ዝዝክርኦ መሓዘተይ። ነጢረ እየ ኣብቲ ናይ ባርካ ኮምፓውንድ ነይሮም። እንታይ ትኸውን ኣላ እዚ? ብጣዕሚ እየ ተሓጒሰ። ልዕሊ ኩሉ ዘሐጉሰኒ ዝነበረ ነገር ግን ማለት ሲ ስድራኻ ጻምኦም ንሱ እዩ። በቃ ሽዑ እቲ ምስ ተነገርኩ ነጥብስ ንማማይ ቀዳመይቲ ደዊለላ። ሕጂ ደዊለላ ወላ ሓንቲ እንታይ ይብል ነይረ ወላ ይርዳእንን እዩ ነይሩ። ማማ 4፣ 4 በቃ ካልእ ወላ ክሳብ ሕጂ ከምኡ ትብል እሳ። ሕጂ ማማ ኸዓ ዕልል ኢላ ወላ ኣይትፈልጥን እያ ማለት ኣይትኽእሎን እያ፣ ከምኡ ተጋዳሊት እያ። ሕጂ ሽዑ ግን ንመጀመርታ ግዜ ቴሌፎን ዕልል ክትብል ሰሚዐያ። ሽዑ በቃ ብሓጎስ ብጣዕሚ ተሓጒሰ መቸም። ብስራት ነቲ ኣብ ዝተፈላለየ ኩነታት ዘጋጥም ዝነበረ ጸገማት እናበደሀት፣ ብባህርያዊ ኣጋጣሚ ተስፋ ከይቆረጸት ቀጺላ። ምስ መማህርታን መማህራናን ዝነበራ ርክብ እናደልደለት፣ ንኹሉ ብተስፋን ብዓወትን ሰጊራቶ። ጉዕዞኣን ዕላማኣን ንምዝዛም ድማ ብተስፋ ትቕጽል። ኮሌጅ ባዮሎጂ እየ መሪጸ። ፍሬሽማን ምስ ተምሃርና፣ ጌና በቲ ናይ ማትሪክ ነጥብና ኢና መሪጽና። ደን ባዮሎጂ ብጣዕሚ ዝፈትዎ ሳብጀክት እዩ ነይሩ። ደን ባዮሎጂ መሪጸ። ቀዳማይ ዓመት ደሓን ከይደ። እቲ ህይወት ጥዑም እዩ ነይሩ። ኮሌጅ ህይወት ይብርትዓካ እዩ ኣክቹሊ። ማለት መጀመርታ ክትመጽእ ከለኻ ከምቲ ናይ ሃይስኩል ትገብሮ ዝነበርካ ኣጸናንዓ ክተጽንዕ ኣይትኽእልን ኢኻ። ሓድሽ ይብድሃካ እዩ። ኤኒወይ ግን መጀመርታ ዝነበረት ዓመት ቀዳመይቲ ዓመት 3.1 ኣምጺኤ ወዲኤ። እታ ሽዑ ኢና ዲፓርትመንት ክትመርጽ ነይርና፣ እታ ናይ ፍሬሽመን ማለት እዩ። ብኣ ሽዑ ዲፓርትመንት ባዮሎጂ መሪጸ። ባዮሎጂ ምስ መረጽኩ ግን ዝፈትዎ፣ ደስ ዝብለኒ ዓውዲ እዩ። ንኽትመሃሮ ጥዑም እዩ። ንዓይ ፐርሰናሊስ ጥዑም እዩ ነይሩ። ኤኒወይ ጥዑም እቲ 3 ዓመት ኣብ ዲፓርትመንት ባዮሎጂ ምስ ኣተኹስ ጥዑም ናይ ትምህርቲ እዋን የሕሊፈ። ወላ እቲ ነጥቢ ከዓ ጽቡቕ ነይሩ። ኣትሊስት ጽቡቕ እናሃረምኩ ወዲኤ። ደሓን ነይሩ። ዲስቲንክሽን ክትምረቕ እንድሕር ኮንካ ሕጂ ውህሉል እንዲ ክመጽእ ዘለዎ ማለት እዩ። ሕጂ ካብ ባዮሎጂ ዲፓርትመንት ምስ ኣተኹ እቲ ነጥቢ ደሓን እዩ ነይሩ። ኩሉ ግዜ ካብ 3.5 ክሳብ 4 ስኮር እንዳገበርኩ ክሳብ ላስት የር ሰብ ብኸምኡ ወዲኤ ማለት እዩ። ኣብ መወዳእትኡ ከዓ ውህሉል ናቱ ከዓ ግሬት ዲስቲንክሽን ተመሪቐ ማለት እዩ። ኣብ መመረቕታስ መወዳእታስ ብግሬት ዲስቲንክሽን ወዲኤ ማለት እዩ። ዓቢ እንታይ ዝበሃል እዩ። ኣክቹሊ ፍሬሽመን ክኣቱ ከለኹ በቃ ቬሪ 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 ግሬት ዲስቲንክሽን፣ ካብ ግሬት ዲስቲንክሽን ንላዕለስ ቬሪ ግሬት ዲስቲንክሽን ትበሃል ኣላ። ሕጂ ፍሬሽመን ክኣቱ ከለኹ ቬሪ ግሬት ዲስቲንክሽን እየ ዝውድእ እንዳበልኩ እየ ኣትየ። ኤኒወይ ግን ካብ ከም ዝኾንካ ዕዳጋ ከም ጸናሕካ እዩ ድዩ ዝበሃል። ኤኒወይ ግሬት ዲስቲንክሽን እየ ወዲኤ። እኹል እዩ ግን ነይሩ። መንእሰይ ብስራት ኮሌጅ ምስ ወደአት ብቐጥታ ኣብ ኮሌጅ ማይ ነፍሒ ከም ምርቕቲ ተሓጋጋዚት ኮይና እያ ተመዲባ። ኣብቲ 2 ዓመትን 6 ወርሕን ዝሰርሓትሉ ግዜ ኣዝዩ ጥዑምን ደስ ዘብልን ምንባሩ እያ ትገልጽ። ብተወሳኺ ኣብዚ ግዜ እውን ኣገባባት ስነ መምህርና ንምውሳድ ናይ 1 ዓመት ኣስተምህሮ ኣብ ምቕሳም ትርከብ ኣላ። ኮሌጅ ተምሃሪት ነይረ። ናብ መምህር ምስ ኮንኩ ክብድ እዩ ዝብለካ። ምክንያቱ እቶም መምሃራንካ ዝነብሩስ መሳርሕትኻ እዮም ዝኾኑ ሽዑ ማለት እዩ። ላይክ ናይ ሓደ ክልተ ወርሒ ፍልልይ ሲ መምሃራንካ ነይሮም መሳርሕትኻ ይኾኑ ኣለዉ ማለት እዩ። ሕጂ የብለካ እዩ። ዳሕራይ ግን ኣብቲ ነቶም ተምሃሮ ክትሕግዞም ኢልካ ክትፍትን ከለኻ ወይ እቲ ይርድኣካ እዩ። ጸገሞም ይርድኣካ እዩ። ኣየናይ ፓርት ዝያዳ ክተረድኦም ኣለካ፣ ኣየናይ ፓርት ደስ ይብሎም፣ ንሱ ንክትርዳእ ይሕግዘካ። ተምሃራይ ኮይንካ ኣብኡ ከለኻ መምህር ክትኮን ከለኻ እቲ ናይ ትምህርቲ ዓለም ስለ ትፈልጦ ብየናይ መንገዲ ከጽንዑ ኣለዎም ንክትነግሮም ቀሊል እዩ። ብየናይ መንገዲ እንተሓዝዎ ነቲ ትምህርቲ እንታይ ክኾን ኣለዎ ዕላምኦም፣ ንሱኢታት ንክተረድኦም ቀሊል እዩ። ኣብ ኮሌጅ ኦፍ ኤጁኬሽን ሓንቲ ዝፈትዋ ጥቕሲ እንታይ ኣላ? "To teach is to touch minds." ክትምህር እንድሕር ኮይንካስ ማይንድስ ናይ ሰባት ኢኻ ትትንክፍ ዘለኻ፣ ክትቅይር እዩ እቲ እንታይ ዝበሃል። እዚ ዘሰክመካ ሓላፍነት ቀሊል ኣይኮነን። ንኣብነት 60 ተምሃሮ ብሓንቲ ክላስ እንድሕር ተዋሂቦምኻ ሲ 60 ኣእምሮ ንክትቅይሮም ተዋሂቦምኻ ኣለዉ ማለት እዩ። ሕጂ ዳትስ ዋይ እዚ ንወሃቦ ዘለና ኮርስስ ሕጂ ንዕኡ ነቲ ዕላማታት ንክንሃርም ኢና ንወሃቦ ዘለና። ምክንያቱ መምህር ክትከውን እንድሕር ኮይንካ ኩሉ ዓይነት ብቑዕ መምህር ክትበሃል እንድሕር ኮይንካ ሲ እቲ ናይ ትምህርቲ ብቕዓትካ ጥራይ እኹል ኣይኮነን። ስለ ዝተምሃርካ ጥራይ መምህር ክትከውን ትኽእል ኢኻ ማለት ኣይኮነን። ክትመሃር ኣለካ። ናይ መምህርና ስኪል ከዓ ክህልወካ ኣለዎ። እዛ ኣብ ትምህርታ ዕውትቲ ዝኾነት መንእሰይ ጉዕዞኣ ደው ኣየበለትን። ካብቲ ኣዝያ ትፈትዎ ዓውደ ትምህርቲ ስነ ህይወት ዝወፀ መጽሓፍ እያ ከተዳሉ ነቒላ። ብሓፈሻ ኣብ ጽሑፍ ክትግደስ ዘኽኣላ መሰረታዊ ነገር እንታይ ክኸውን ይኽእል? ንሱ ስቕ ኢልካ ምሕንጣጥ። ንኣብነት ዳየሪ መጽሓፍ ዝመፁለይ ኣብ ርእሰይ ሾርት ስቶሪስ ድዮም ገለ ሓፂር ዛንታ ይኹን ወላ ዝመፀለይ ብፍሉይ ከዓ ዳየሪ መጽሓፍ፣ ከምኡ ዓይነት እንታይ ዝበሃል ኣለኒ ሆቢ ዝፈትዎ ነገር እዩ። ከምኡ ስምዒታተይ ብጽሕፈት ክገልጽ ይቐለኒ። ሕጂ ኣቐዲመስ ምስ መጽሓፍ ተላለየ ጸኒሐ እየ። ሓደ ካብቲ ባባ ብዙሕ ዝጸለወኒ ነገር ወይ ከዓ ኣብ ህይወተይ ዘንበሮ ነገር ከዓ መጽሓፍ ምንባብ ነይሩ። ንሱ ብጣዕሚ መጽሓፍ ምንባብ ዝፈቱ። ንዓይካ ጋዜጣ ዲየ ከንብብ፣ ንኣሽቱ ጽሑፋት ዲየ ከንብብ፣ ናይ ትምህርቲ ድዩ፣ በቃ ምስ ምንባብ ግን ክትህልው ኣለኪ። ከምኡ እንታይ ዝበሃል ነይሩ ባባ። ሕጂ ምስቲ ምንባብን ምስቲ መጽሓፍን ቁሩብ ንእሽተይ እንታይ ዝበሃል ጸኒሕኒ፣ ንእሽተይ ሌላ ጸኒሕኒ። ሕጂ እቲ መጽሓፍ ክጽሕፍ ኢለ እንታይ ዝበሃል ክገብር ከለኹ ግን ካብ ኮሌጅ ማይ ነፍሒ እዩ ተማሃሪት ከለኹ እዩ ዝብገስ። ማለት ሲ፣ ቀደም ልብወለድ ሓፂር ዛንታ ገለ መጽሓፍ እምበር እቲ ናይ ባዮሎጂ ክጽሕፍ ኢለስ ይሓስብ ኣይነበርኩን። ሕጂ ዳሕራይ ኣብ ተማሃሪት ከለኹ ግን ከተንብብ ከለኻ፣ እቲ ናይ ትምህርቲ ወላ ከተንብብ ከለኻ ገለ ዘደንቐካ ነገር ትረክብ ኢኻ። ተፈጥሮ ብነፍሱ ኣደናቂ እዩ፣ ብጣዕሚ ኣደናቂ። ማስ ክትዕዘቦ እንድሕር ክኢልካስ እቲ ተፈጥሮ ጥራይ ዘይኮነስ ኩሉ ህይወትና ኣደናቂ እዩ ብሓፈሻ። ሕጂ ባዮሎጂ ከተጽንዕ ከለኻ ከዓ ኣብ ህይወትና ዘሎ ዘደንቐካ ነገር ቆጺርካ ኣይትውድኦን ኢኻ። ሕጂ ከምኡ ከተንብብ ከለኻ፣ ዋ፣ እዚ ከመይ ኢሉ ከምዚ ኮይኑ? ከምዚ ይኮነን ድዩ? ከምኡ ዘገርሙኻ፣ ዘደንቑኻ ነገር ትረክብ። ሕጂ ነቶም ከምኡ ዓይነት ነገራት ክጽሕፎም እፈቱ ነይረ። ኣብቲ ድሕሪ ናይ ዳየሪ እቶም ከምኡ ዘገርሙን ነገራት ምጽሓፍ ይፈቱ ነይረ። ዝረኸብክዎም ማለት እዩ፣ ነግረ መንገደይ። ሕጂ ከምኡ ክጽሕፍ ከምኡ ምስ ጀመርኩ፣ ኣይ፣ ተዋህሊሎም። ማሲ ብዙሕ እዩ ኸዓ። ከተንብብ ከለኻ እንድሕር ኣስተውዒልካሉስ ብዙሕ ኢኻ ትረክብ። ተዋህሊሎም። እቶም ዝተዋህለሉ ሽዑ ንመሓዙተይ፣ ንኣሕዋተይ ከምኡ ይነግሮም ነይረ። ማሲ፣ ከምዚ ዝበሃል እንስሳ ኣሎ፣ ከምዚ ትፈልጥዎ ዶ? ኣብ ኣካላትና ከምዚ ኣለና። ንዓይ ይገርመኒ፣ ብጣዕሚ እዩ ዘገርመኒ እቲ ነገራት። ሕጂ ከምኡ ንሰባት ክነግሮም ከለኹ እውን እቲ ሪስፖንስ፣ እቲ ግብረ መልሲ ከዓ ጽቡቕ ነይሩ። እዛ ኣደነቕቲ ሓቅታት ስነ ህይወት እትብል ኣብዚ ቅንያት ዝተሓትመት መጽሓፍ፣ ኣብ ባዮሎጂ ማለት ስነ ህይወት ዘገርሙን ዘደንቑን ሓቅታት ዝሓቖፈት ኮይና፣ ኣብ ሽዱሽተ ምዕራፋት ዝተመቓቐለት እያ። 230 ዝበጽሑ ከም ዓሳታት፣ ለመምትን ምድረ ማያውያንን፣ መጥበውቲ፣ ከምኡውን ብዛዕባ ደቂ ሰባት ኣደናቂ ሓቂ ኣካቲታ ትርከብ። ከም ንኣብነት፣ ሓንቲ ጓል ኣንስተይቲ 500,000 እንቋቑሖ ሒዛ ትውለድ። ካብዚኦም እቶም ናይ ምፍራይ ዕድል ዝረኽቡ 400 ምዃኖም፣ እዚ እንቋቑሖ ካብ ዋህዮ ወዲ ሰብ ዝዓበየ ምዃኑ፣ ካብ ዘርኢ ወዲ ተባዕታይ ብ30 ዕጽፊ ከም ዝዓቢ ትገልጽ። ኢለፋንቲያሲስ ወይ ድማ ሓፈው ዝበሃል ጣንጡ ኣብ ውሽጢ ሓደ ዓመት ልዕሊ 1 ሚልዮን ዝበጽሕ ሞት ከኸትል ከም ዝኽእል። ኣብ ኣካላትና 0.2 ሚሊግራም ዝምዘን ወርቂ ከም ዘለና ኸ ትፈልጡ ዶ? እዛ መጽሓፍ እምበኣር ኣዝዮም ብዙሓት ኣደነቕቲ ሓቅታት እያ ሓቒፋ ዘላ። ጸላም መበለት እትበሃል ብብዝሒ ኣብ ሰሜን ኣመሪካ ትርከብ ኮይና፣ ሓንቲ ካብቶም ኣዝዮም መርዛማት ዓሌት ሳሬት እያ። መርዛ ካብ ናይ ሓሸውሸዋ ተባሂሉ ዝፍለጥ ኣዝዩ መርዛም ተመን ብ15 ዕጽፊ ይብርትዕ። ጸላም መበለት ካብ መርዛምነታ ንላዕሊ ዘደንቕ ተፈጥሮ እውን ኣለዋ። እዚ ኸኣ ንሰብኣያ ድሕሪ ርክብ ትቖትሎ ምዃና እዩ። እዚ መበለት ዝብል ስም መበገሲ ናይዚ ተግባር ኮይኑ፣ ሰብኣያ ድሕሪ ምብላዓ ዝተረፈ ዕድሚኣ ብዘይ ሰብኣይ ስለ ተሕልፎ እዩ። ብተወሳኺ እዛ ሳሬት ሓደ ግዜ ድሕሪ ምውሳብ ንዕድሚኣ ሙሉእ ብዘይ ጸገም እንቋቑሖ ከም ትፈሪ እውን ይንገር። ኣብ መጽሓፍ ኣደነቕቲ ሓቅታት ስነ ህይወት እምበኣር እዚኦምን ካልኦት ኣደነቕቲ ነገራትን ይርከቡ። ከተድንቕ እንድሕር ክኢልካ ህይወትካ ዝያዳ ተመስጦ ኢኻ ትውስኸሉ። ብዛዕባ ኣብ ከባቢኻ ዘለዉ ነገራት፣ እንስሳታት ድዮም፣ ኣታኽልቲ ድዮም፣ ኣብ ከባቢኻ ዘለዉ ሰባት ድዮም፣ ከተድንቕ ክትክእል ከለኻስ ዝያዳ ምቕረት ትውስኸሉ። ካልኣይ ነገር ከኣ ከተድንቕ እንድሕር ጀሚርካ ክትመራመር እውን ትጅምር ኢኻ። እንታይ ኮይኑ ከምዚ ኮይኑ? ንኣብነት ኣብዚኣ ኣብ ቀዳመይቲ ፔጅ ኦክቶፐስ ዝበሃል ዓሳ ዘይኮነ፣ ምስ ማያውያን እንስሳታት ዝምደብ እንስሳ ኣለና። ኦክቶፐስ ሰማያዊ ደም ኣለዎ ንኣብነት ንብል። ከመይ ገይሩ ሰማያዊ ደም ኣለዎ? እንተኾይና ንሕና ቀይሕ ኣለና፣ እንተኾይኑ ከ ንሱ ሰማያዊ ኣለዎ? ወይ ካልእ እንስሳ ይመጽእ፣ እዚ እንስሳ እዚ ከምዚ ይገብር፣ ስለምንታይ ከምዚ ኮይኑ? ሕጂ እቶም ቆልዑ ኣእምሮኻ ኩሉ ግዜ ስለምንታይ ከምዚ ኮይኑ፣ እንታይ ኮይኑ ገለ እንድሕር ትብል ኣለኻ ኮይንካ ኩሉ ግዜ ኣብ ምምርማር ኣለኻ ማለት እዩ። ኣብ ምምርማር እንድሕር ኣለኻ ኮይንካ ከዓ ሓንጎልካ ኩሉ ግዜ ኣክቲቭ እዩ፣ ኩሉ ግዜ ንጡፍ ኣሎ ማለት እዩ። ሕጂ ሓደ ካብቲ ኣዝዩ ዘሕዝን ኣብ መስርሕ ምምሃር ምስትምሃር ዘሎ ኣብዚ ግዜ እዚ ብዙሕ ተለሚዱ ዘሎ ነገር፣ ተምሃሮና፣ መምሃራንና፣ ወለድና ማርክ ኦሪየንትድ ኮይንና፣ ማሲ ናብ ጠመተና ኩሉ ናብ ፈተና፣ ጠመተና ኩሉ ናብ ነጥቢ እንዳኾነ ከይዱ። ንኣብነት ነዛ መጽሓፍ ክዝርግሓ ኢለ ቤት ትምህርታት ክኹልል ቀኒ ንተምሃሮ ስለ ዝኾነ እቲ ዕላማ ማለት እዩ። ሕጂ ገለ ዝረኸቡኒ ሰባት ከመይ ንማትሪክ ትሕግዞም ድያ ይብሉኒ። ኣይ ኖ፣ ንማትሪክስ ኣይኮነትን፣ ጀነራል ኖሌጅ። ወይ ከምኡ ተትኸውን ብዝያዳ ምኸደትልክ እምበር ናይ ማትሪክ ተዘይኮይናስ። ሕጂ ማትሪክ ድዩ ዕላማና? ሕጂ ኣብ ፈተና 40 ምምጻእ ወይ ኣብ ፈተና ኣብ ዝኾነ ነጥቢ ጽቡቕ ምምጻእ ንሱ ኮይኑ እቲ ኣተኩሮና። እሱ እንድሕር ኮይኑ ኣተኩሮና ኸኣ የለናን፣ ኣብቲ ትምህርቲ የለናን ማለት እዩ። ኣብ ነጥቢ ኢና ዘለና። ንሓደ ተምሃራይ ሓንቲ ኤግዛም ሂብካዮ ኣጽንዕ ኣቢሉ ንዓ ምልስ ኣቢሉ እታ ፈተና እቲኣ ድሕሪ 10 መዓልቲ እንድሕር ሂብካዮ ዘይክምልሳ ይኽእል እዩ። ምኽንያቱ ኣድህብኡ ነጥቢ ከመይ ጌርካ ስኮር ትገብር እዩ ነይሩ። ሕጂ ካብቲ ዓለም እቲ ክንወጽእ ዓቢ ነገር እዩ። ምኽንያቱ ትምህርቲ ምምልላስናስ ትርጉም ክህልዎ፣ ምምልላስናስ ፈሊጥና ክንምለስ ካብቲ ትምህርቲ። ዓለምና ኣዝዩ ብዙሕ ኣደናቂ ነገራት ኣለዋ። ሕጂ እዚአን ኣብዚኣ መጽሓፍ ዘለዋ 230 ዝኾነ ሓቅታት ኣዝየን ውሑዳት እየን። ናይ ቴክኖሎጂ ሓቅታት፣ ናይ ጂኦግራፊ ድዩ፣ ናይ ሂስትሪ፣ ዋትኤቨር፣ ናይ ኩሉ ዓይነት ሓቅታት ብዙሕ ዘደንቕ ነገራት ኣሎ። ሕጂ ነዚ ኩሉ ከነስተማቕሮ እንድሕር ክኢልና ኢና ተማሂርና ክንብል ንኽእል። ወይ በቲ ዝተምሃርናዮ ነገር ገለ ቀይርና እንድሕር ኮይንና ኢና ተማሂርና ንብል። እዛ መጽሓፍ ዕድመ ከይፈለየት ንኹሉ ኣገዳሲት እያ። ብዛዕባ ስነ ህይወት ሓፈሻዊ ፍልጠት ከተቕስም ትኽእል። ንተምሃሮ ኸኣ ብፍልይ ዝበለያ ተገድሶም። ንኣብነት እዞም ጻጸ እዚኦም እንታይ ይገብሩ? ደርቂ ከይመጸ ከሎስ ንገለ ካብቶም ኣባላቶም ከም ዕትሮ ይጥቀሙሎም። መዓር ይመልእዎም ይመልእዎም፣ ዕትሮ ይጸንሑሎም፣ ከም ዕትሮ ኮይኖም የገልግልዎም። ዳሕራይ ሽዑ ድሕሪ ደርቂ ምስ መጸ ካብኦም እንዳቆንጨሉ ይምገቡ። ሕጂ ጻጸ ትንፈልጦ ጻጸ እዩ። መሲ ከምኡ ክኸውን ኢልና ኣይንሓስቦን ኢና። ወይ ኩሎም ዝኾነ እንስሳስ ናቱ ናይ ገዛእ ርእሱ መጽሓፍ ክጸሓፎ ዝኽእል ዓይነት እንታይ ዝበሃል እዩ። ሕጂ ንዓይ ብፍሉይ እዮም ዘገርሙኒ። በቃ ንተምሃሮ ባዮሎጂ ኸኣ ንኣብነት ከምዚ ዝበልኩኻ ኣብ ኮሌጃትና ወላ ልሙድ ዘሎ ነገር ከምቲ ማርክ ኦሪየንትድ ምዃን እንታይ ዝበሃል እዩ። ሕጂ ወላ ኣብ ተምሃሮና ወላ ኣብ ባዮሎጂ ዘለዉ ነዚ ዓይነት ኣጠማምታ እዚ ክቕይሮ እንድሕር ክኢለ፣ ወላ ንእሽተይ ንገለ ተምሃሮ ወላ ከጠራጥሮም እንድሕር ክኢለ፣ እዞም ኣብዚ ዘለዉ ኣደኒቖሞም ናብ ገለ ምርምር ክበጽሑ እንድሕር ክኢሎም፣ ኣነ ዕላማ ሃሪመ ኣለኹ። ዘይነስተውዕለሎም ግን ከዓ ሓቂ ዝኾኑ ነገራት እዮም። ሕጂ ከገርሙና ብጣዕሚ እዮም ከዓ ኣገረምቲ ኣብ ኣካላትና። ንኣብነት ነፍሲ ወከፍ ንግሆ 1 ሰንቲሜትር ነዊሕና ንሓድር፣ ምሸት ክንድቅስ ከለና ከዓ ንምለስ ናብ ዝነበርናዮ ንምለስ። ሕጂ ኩሉ ግዜ ዘጋጥም ነገር እዩ እዚ፣ ግን ኣይንፈልጦን ኢና። ወይ ብዙሕ ከምኡታት ዓይነት ሓቅታት ኣሎ። ሕጂ ኣብ ኣካላትና ዘለዉ ሓቅታት ቆጺርካ ኣይትውድኦምን ኢኻ። ሕጂ ኣካላትና እውን ወርቂ ገለ ከም ዘለና ኣብ ኣካላትና እውን ወርቂ ኣለና። ወርቂ ከም ዘለና ዝፈልጥ ክንደይ ሰብ ኣለና? ብዙሕ ኣይኮነን፣ ግን ኣትሊስት ወርቂ ኣለና። ብዛዕባ ኣካላትና ጥራይ ክንመራመር እንድሕር ጀሚርና፣ ናይ ሓንጎልና ሓቅታት ጥራይ መጽሓፍ ከጽሕፍ ዝኽእል ሓቂ እዩ። ብጣዕሚ ኣገራሚ ዝኾነ ሓቅታት ኣለዎ። ሕጂ እተን እዚኤን ከምዚ እዛ መጽሓፍ እዚኣ ቁጽሪ ሓደ እያ ትብል ዘላ። ምክንያቱ ናይ ባዮሎጂ ሓቅታት በዚኣ ክትውድኦ ትኽእል እንታይ ዝበሃል ኣይኮነን። ሕጂ ብስፍሕ ዝበለ እሱ እዚ ናይ ኣካላትና ሓቅታት ኮነ ወላ እቲ ካልእ ዘይተንከፍኮ ሓቅታት ከምኡ ብስፍሕ ዝበለ ካልኣይ እንታይ ዝበሃል ተዳልያ ኣላ ናይዛ መፅሓፍ እዚኣ ማለት እዩ። ሰባት ካብ ህፃንነትና ቅርፂ ዘትሕዘና፣ መንገዲ የማን ዘርእየና እንተረኺብና፣ መጻኢና ውሑስን ዕዉትን ከም ዝኸውን ኣየሸግርን። ነዛ እንዕዘባ ዘለና ዕውቲ መንእሰይ ብስራት እምበኣር፣ ጽፉፍ ኣተሓሕዛ ወለዲ ከይተፈለያ እያ ዓብያ። ይኹን እምበር፣ ህይወት ምልእቲ ስለ ዘይኮነት፣ ወላዲኣ ኣብ 11 ክፍሊ እናተማሃረት እንከላ እዩ ተፈልይዋ። መንእሰይ ብስራት ግን በዚ ናይ ባህሪ ኣጋጣሚ ከይተሰናበደት፣ ምስ ወላዲታ ብምዃን እያ ንህይወት ክትምክታ ነቒላ። ካብ መጀመርታ ካብ ገዛ ክብገስ ከለኹ፣ ቀዳማይ ንዓይ እዛ ሕጂ ዘላ ብስራት ዝሰርሓኒ ሰብ ባባ እዩ። ባባ ከምዚ ኩሉ ግዜ ዝብሎ ነገር በቃ ሰሪሕኒ እዩ። እዚ ኣነ ዘለኹ ሕጂ ሲ ባባ ዝሰርሓ ብስራት እያ እዛ ሕጂ ዘላ ብስራት። ፍሉይ ንትምህርቲ ፍሉይ ቫልዩ እዩ ዝህቦ። ኣብ ትምህርቲ ክትሰርሕ ኣለካ። ከምኡ ናይ እንግሊሽ ምልከተይ ከብል መታን መጻሕፍቲ ምምጻእ፣ ምሳይ ኮይኑ ፊልም ይርኢ፣ ክዛረብ የተባብዓኒ፣ ምስኡ ኮይነ ብእንግሊሽ ክዛረብ። ኣብቲ ካልእ ሳብጀክትስ እውን ከምኡ ማለት እዩ። ብፍሉይ ግን ሕጂ እዚ ተዘይተጋግየ ምልከት ክሕድር ኣብቲ ቋንቋ ቁሩብ ኣትሊስት ደጊፍኒ። ንስኻ ኣብ ህይወትካ ዕጉት ዲኻ ክትከውን፣ ከመይ ዝበለ ሰብ ኢኻ ክትከውን ሼፕ ዝገብረካ እቲ ወላዲኻ እዩ። ወላዲኻ ንስኻ በቃ ብሉጽ ሰብ ምዃንካ፣ ብሉጽ ሰብ ክትከውን ኢኻ እንዳበለ እንድሕር ዕቢካ፣ እሱ እዩ እቲ መንገድኻ ንሱ እዩ። ወለዲ ዘለዎም ተራ ብጣዕሚ ዓቢ፣ በቃ ብጣዕሚ ዓቢ። ንባባ ብፍሉይ እዚኣ መጽሓፍ እዚኣ ንዕኡ ከም መዘከርታ ፍልይቲ ህያብ ኢለ እየ እንታይ ዝበሃል ገይረያ። ሕጂ ኣይ ሆፕ ከምታ ንሱ ዝደልያ ዝነበረ ዓይነት ሰብ ይኸውን ክህሉ፣ ከምታ ንሱ ዝሓልማ ዝነበረ ብልጽቲ ብስራት ይመስል ክህሉ ተስፋ ይገብር። ብኸመይ ከም ዘመስግኖ ግን ኣይ ዶንት ኖው። ብእውነት ወለደይ፣ ማማ፣ ኣሕዋተይ ኩሎም ነዛ መጽሓፍ ኣንቢቦም ርእይቶኦም ዝሃቡኒ፣ ኩሉ ዓይነት ሓገዝ ዝገበሩለይ ብፍሉይ በቃ ብጣዕሚ ከመስግኖም ይደሊ። መንእሰይ ብስራት ካብቲ ክሳብ ሕጂ ንዓለም ብዝተገንዘበታን ዝቐሰመቶ ተመኩሮታትን ብምውካስ፣ ንመንእሰያት ጠቓሚ ዝበለቶ ሓሳብ ብኸምዚ ዝስዕብ መልእኽታ ተመሓላልፍ። ልዕሊ ዝኾነ ነገር ከም ዕላማ ምህላው ዝዓቢ ነገር የለን። ክትበጽሖ ዝደለኻዮ ነገር እንድሕር ኣለካ ኮይኑ፣ ግን እቲ መንገድኻ ናበይ ትኸይድ ከም ዘለኻ ትፈልጥ ኢኻ። ናብቶም መንገዲ ክትማልኦም ዘለካ ነገራት ትፈልጥ ኢኻ። ናብቲ ክትበጽሖ ደሊኻ ዘለኻ ነገር ማለት እዩ። እንድሕር ክትበጽሖ ዝደለኻዮ ዕላማ ዘይብልካ እንድሕር ኮይኑ ግን፣ ዓለል ሃዋ ኢኻ ትኸይድ ዘለኻ ማለት እዩ። ማለትሲ ናበይ ክትከይድ ደሊኻ ኣይፈለጥካን፣ ስቕ ኢልካ ትኸይድ ኣለኻ ማለት እዩ። ስለዚ ኣነስ ኣብ ከምዚ መድረኽ ክበጽሕ ደልየ ኣለኹ ወይ ኣብዛ ደረጃ እዚኣ ክበጽሕ ደልየ ኣለኹ እንድሕር ትብል ኣለኻ ኮይንካስ፣ እታ ደረጃ ኸኣ ነጽራ መጀመርታ። ቅንዕቲ ድያ ቅንዕቲ እንታይ ዕላማኻ እውን፣ ንኣብነት ሓንቲ ጽብቕቲ ኢንስፓየር ትገብረኒ መጽሓፍ ኣላ፣ እንታይ ይብል፣ ንተምሃሮ ሲ እንታይ ኮይንካ ትመሃር ኣለኻ ኢሉ ምስ ሓተቶ፣ ክምረቕ ስለ ዝደለኹ፣ ብኸምዚ ክምረቕ መታን ኢልዎ። ሕጂ ክትምረቕ ምድላይ ዕላማ ኣይኮነን። ወይ ሰልዲ ክረክብ መታን፣ ክንዲ ዝኣታዊ ክህልወኒ መታን ዕላማ ኣይኮነን። ሕጂ እቶም ዕላማታትካ እንድሕር ኣነጺርካዮም፣ ንጹር ዕላማ እንድሕር ኣለካ ከኣ ሽዑ ንኽትከይድ ቀሊል እዩ። መደባትካ ክትሰርዕ ቀሊል እዩ። እቶም ኣሬንጅ ንክትገብሮም ኩሉ ቀሊል እዩ። እቶም ዘድልዩኻ ማተሪያልስ ክትረኽቦም እውን ቀሊል እዩ። ኣነ እንታይ ኢለ ክሓስብ ይፈቱ ኩሉ መዓልቲ ንነብሰይ ማለት እዩ፣ ምስ ውሽጠይ፣ ኣነስ ዩኒክ ሰብ እየ። ኣነ ዝኾነ ኩልና ብምልእናሲ ከማይ ዝበለ ዝተፈጥረ የለን። ኣነ ጥራይ እየ ካብ ቅድሚ ዝኹሉ ዓመታት ብሕጂ ዝመጽእ፣ ሕጂ ኣነ ክመጽእ ከለኹ ንሓደ ዕላማ እየ መጽየ ኢለ ይሓስብ። ብኣይ ክፍጸም ዘለዎ ነገር ኣሎ፣ ብኣይ ክዕየ ዘለዎ ብኮ ኣሎ። ሕጂ እቲ ክንዓዮ ዝግብኣና ነገር ንሕና፣ እቲ ብኣና ክዕየ ዝግብኦ ነገር ከይዓየና እንድሕር ከይድና፣ እታ ናትናስ ብኮ ተሪፋ ኣላ ማለት እዩ። ንኣብነት ኣብዚኣ መጽሓፍ ምስትምቓር ዝገበረለይ በዚ ወገን ከየመስገንኩ ክሓልፍ ዘይክእል ምጭው ህፃን ቆልዓ ኤታን ዳዊት ዝበሃል እዩ ምስትምቓር ገይርለይ ነይሩ። ወዲ 9 ዓመት ቆልዓ እዩ፣ ግን መጽሓፍ እዩ ጽሒፉ፣ ሙዚቀኛ እዩ እውን። ሕጂ ካብ ንእሽትኡ ከሎ እዚ እስኻ ክትገብሮ ትኽእል ዓቢ ነገር ኣለዎ ተባሂሉ ይዓቢ ስለ ዘሎ እዩ ከምኡ ገይሩ። ኩሎም ነፍሲ ወከፍ ቆልዓ ከምኡ እንታይ ዝበሃል ኣሎ፣ ከምኡ ኣብ ውሽጥናስ ኣቢሊቲ ኣለና፣ ውህብቶ ኣለና። ሕጂ ነዚ ውህብቶ እዚ ንመንእሰያት ንኹን፣ ዓበይቲ ንኹን፣ ቆልዑት ንኹን፣ እዚ ምሳና ዝተፈጥረ ነገር ኣሎ። ነዚ ነገር እዚስ ንበርብሮ በቃ። ካባና ክፈሪ ዝኽእል ብዙሕ ነገር ኣሎ። ኣትሊስት እንድሕር እቲ ተውህቦኻ እንድሕር ፈሊጥካ ወይ እቲ ክትገብሮ ዘለካ ነገር እንድሕር ፈሊጥካ ከዓ ቀሊል እዩ፣ ሽዑ ድሕሪኡስ ቀሊል እዩ እቲ መንገዲ መስለኒ።